በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አመላ ዓለም ትርከቡ ተከታተልቲ መንፈሳዊ ናይ ዩቲዩብ ቻናል ምድረከናን ከመለኹም አብ ዘለኹም ፍጹም ናይ ክርስቶስ ሰላም ምሳኹም ይሁን። ሎሚ ከም ፍቃድ እግዚአብሔር አምላክና ከም ዝዝከር አብ ናይ ቀዳማይ ቃለ መሕተትና ምስ አቦና ቆሞስ አባ መዝገበ ስላሴ ዝገበርናዮ ቃለ መጠይቅ አብ ትሕቲ መርጌታ ወይ ደብተራ ምስ ጥንቆላ ዝብል አርእስቲ ተከታቲልኩም ነርኩም። ብዛሓተትኩሞ መሰረት ዝያዳ ንኽበርሃልኩም ገለ ሕቶታት ኣቕሪብኩም ነርኩም። ነቲ ሕቶታትኩም ምርኩስ ብምግባር ድማ ንኻልኣይ ግዜ ንኣቦና ኣብዚ ምሳይ ዓዲመዮም ኣለኹ። ኣቦና እንቋዕ ድሓን መጻኹም። ሎሚ ኣሕዋትና ካብቲ ዝለኣኹልና መልእኽቲ ብዛዕባ እዚ መርጌታ ወይ ደብተራ ምስ ጥንቆላ ዝብል ሰፊሕ መግለፂ ደልዮም ኣለዉ። እስኪ ዝያዳ ከነብርሆ ከምቲ ዝረአኹሞ እውን መብዛሕትኦም ሰባት ዝሃብዎ ርእቶ ብልክ መርጌታ ወይ ደብተራ ንጥንቆላ ወይ ድማ ምስ ቡዳ ምትእስሳር ኣለዎ። እቲ ዝሰርሕዎ ስራሕ ምስ ቤተ ክርስቲያን ዝፃረር ክሳብ ዝኾነ መርጌታን ደብተራን ናይ ቤተ ክርስቲያን ኣካል ኣይኮኑን ኢሎም ብዙሓት ሰባት መልእኽቲ ሰዲዶምላ እሞ ንኻልኣይ ግዜ ብኸመይ ዓዲመኩም እስከ ስፍሕ ዝበለ መግለፂ ብዛዕባ እዚ ክትቡና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እግዚአብሔር አምላክ ዝኸበረ ንዝተመስገነ ይኹን። ቅድስተ ቅዱሳን ንጽሕተ ንጹሓን ድንግል ወላዲተ አምላክ ምስ ክቡር መስቀል ምስ ቅዱሳኑ እግዚአብሔር አምላክ ዝኸበሩን ዝተመስገኑን ይኹኑ። እሺ፣ ኣብ ዝሓለፈ እኳ ገሊፅናዮ ነርና ኢና ትርጉም መሪ ጌታን ደብተራ ወይ ድማ መዘምር ዝብልን ሕጂ እውን እቲ ትርጓሚኡ ገሊፅና ክንኣቱ ተመራፂ ይብሎ። መሪ ጌታ ማለት መሪ ማለት መራሒ ማለት እዩ። ጌታ ድማ ጎይታ ሓላፊ ማለት እዩ። ኣቋቋም፣ ዜማ፣ ቅኔ ዝተማሃረ ድጓ መዋስእ ዝተማሃረ መሪ ጌታ እዩ ዝበሃል። ደብተራ ወይ ድማ መዘምር ማለት ድማ ዜማታት ፀዋተ ዜማ ዝበሃሉ ብምሉእ ናይ ያሬ ዜማታት ድጓ መዋስእ፣ ቃል ትምህርቲ፣ ናይ ኣቋቋም ዜማ፣ ናይ ቅዳሴ ዜማታት፣ ናይ ቅኔ ምሪሕ ዜማታት ዘጠናቀቀ ደብተራ ወይ ድማ መዘምር ይበሃል። እቲ ትርጓሚኡ ክንፈልጦ ማለት እዩ። ልክዕ ከምዚ ዝበሃል ዝፀንሐን ወላ እውን ካብቲ ዝረአኻ ንዚ ሕቶታት ኣለው ከምዚ ኢሎምና ዝበልካኒ እውን የለውን ኣይተባሃሉን፣ ከምኡ ዝገብሩ የለውን፣ ንክፉእ ስራሕ ሰርሕ የለን ኣይተባሃለን። ግና መጀመርታ ዝተማሃርዎ ትምህርቲ እቲ ናይ ቅዱስ ዝኾነ ትምህርቲ እዮም ተማሂሮም። ብድሕሪኡ ግን ብገዛእ ፍቓዶምን ብገዛእ ድሌቶምን ዕርኽቲ ሸይጣን ክንከውን ኢና ካበሉ ማንም ዝኽልክሎም የለን። ብገዛእ ፍቓዶም ዝኣትዎ ስለ ዝኾኑ ማለት እዩ። ይርአ እዩ ኣብ ብዙሕ ኩነታት፣ ኣብ መርዓ ናይ ምፅያቅ ሰይጣን ጥራዩ ንፅቡቅ ነገር ክጥቃወም ዝኽእል ሰይጣን ጥራዩ። ንምንታይ ድና ዳ ፀላእ ሰናያት ንብሎ እሶም ምስኡ ተሓቢሮም ዳ የዕርኽቲ ሸይጣን እዮም ክበሃሉ ዝኽእሉ። የለውን ኣይተባህለን። ግን እቲ መሪ ጌታ ደብተራ ዝብል ቋንቋ ወይ ድማ ስም ናይ ቤተ ክርስቲያንና ግን ንዑ ሒዞም ብምኻዶም ብልክዕ ንቤተ ክርስቲያን ነፅርፉ ኣለው። ወላ እውን ኣብ ገለ ካብ ዝረአኾፍቲ ዓንተ ወይ እንዳመፃና ዝነገርካኒ ወላ እውን ንዓይ እውን ሓደ ካብኦም እዩ ዝብል ምስ ረአኹስ ነየናዮ ሓደ ካብኦም ክኸውን ዝኽእል ብልክዕ እቲ ሰብ እቲ ኣብ ኦርቶዶክሳዊ ተዋህዶ ሃይማኖት ዘየለ ሰብ ዝፀሓፋ ፅሕፍቲ እያ። ሓደ ኣብ ቤቱ ከኣቱ ንላዎ ማለት እዩ። ኣብዘይ ቤት ከኣቲኻ ወይ ድማ ኣብዘይ መርዓ ከኣቲኻ ምስዕሳዕ ፅሉል ጥራይ ከብለካ ዝኽእል ኣብ ቤት ኣትዩ ድሌቱ ክፅሕፍ ይኽእል። ምናልባት ዘይፈለጦ ክሓትት ናይ ቅዱስ ቤተ ክርስቲያንና ክሓትት ይኽእል እዩ። ስለምንታይ ከም ኣብነት እየ ዝጠቕሶ ዘለኹ ዳ እምበር ኣነ እሱ ዘለዎ እምነት ከም እምነት ኣይቆፅሮን እየ። ሓንቲ እምነት፣ ሓደ ጎይታ፣ ሓደ ጥምቀ ስለ ዝብል ብጀካ ኦርቶዶክስ ተዋህዶ እምነት ካልእ እምነት ኣይፈልጥን እየ የለን እውን። እዚ ኣብቲ ኣምናህና ሂወት ኣቲኻ ግን እቲ መሪ ጌታ ደብተራ ዝብል ግን ደይ ሽሞም ብመሓስ ዝገብርዎ ዘለዉ ክፉእ ሂወት እዩ። ኣብ ገለገለ እውን ብትምህርቲ ስለምንታይ እቲ ትምህርቲ ይወሃቦም እንተተባሂሉ ቤተ ክርስቲያንና ነቲ ትምህርቲ ኣይትህብን እያ። እሱ እውን ብትምህርቲ ዝወስዶ ዓይነት ትምህርቲ ኣይኮነን። ሰይጣን መሃረኒ ኮንካ እንትብሎ ኣንብረኒ ምሳኻ እዩ። ምሳኻ ኣንብረኒ ካበልዎ ድማ እቲ ክፉእ ግልፀታቱ ክገልፀሎም ይኽእል እዩ። ኣብ ቤተ ክርስቲያን መፂኻ ግን ተማሂርካ ንእግዚኣብሔር ሓቲትካ
ብጾም ብጸሎት ብስግዳን ሓቲትካ እግዚአብሔር ገልጸልካ ብትምህርቲ ድማ ብዛሓስካ ኢኻ ትወሃብ ተናይ ቅዱስ ትምህርቲ ዳ ብሓንሳእኩም ገይሮም ተገሊጹሎም ዘይሕዝዎ ንሰይጣን ከገልግል ዝደሊ ግን ኣብ ክፉእ ህይወት ብገዛእ ፍቓዱ ስለ ዝኣቱ የለን ኣይንብሎን ኢና እቲ ብልክዕ መሪ ጌታ ወይ ድማ ደብተራ ዝብል ስያመ ግን ናይ ቤተ ክርስትያንና ስያመ ኮይኑ ናብ ክፉእ ህይወት ዘይጠዊ ስያመ እዩ እቲ ስያመ እንድሕር ደብተራ ናብ ክፉእ ንጠወየ ኮይና ኣብ ናይ ውዳሴ ማርያም ኣንቲ ውእቱ ደብተራ ብርሃን ዝብል ኣሎ ድንግል ማርያም ከጠንቋሊት ማለት ድዩ ንስኺ ናይ ብርሃን መዕቆሪት ወይ ድማ ናይ ብርሃን ፀዋሪት ይኺ ኢሉ እዩ ዝገልፆ ዘሎ ነቲ ሽም እቲ ቱርጋሜ ሽም ኣፅኒዕና ግን ክንከይድ ይግብአና ማለት እዩ ብዙሕ ናይ ቤተ ክርስትያንና ኣስማት እንዳተወስተ ኣብ ዘየድሊ ነገራት ስለ ዝውዕል ዘሎ እቶም ነዚ ስም እዚ ሒዞም ኣብ ክፉእ ህይወት ዝኣትዉ ዘለዉ ገዲፎም ናብ ንስሓ ህይወት ንክምለሱ ናይ ቤተ ክርስትያንና ፃውዒት እዩ ቤተ ክርስትያንና ግን ናቶም ስራሕ ኣይትቕበሎን እያ ዝያዳ ትቃወሞ ብልክዕ ዝረአ እዩ ወላ ውን ኣብ ካልኦት ገልፆ ከለዉ ኣነ ድኹም ምርጌታ እዩ ምርጌታ ክስቶ እዩ ካባይ ዝሕይል እሱ ካባይ ስለ ዝሕይል ከውፀ ዘረባታት ረአ እዩ እግዚኣብሔር ኣምላኽ ግን ብትእምርተ መስቀል ብስም ኣብን ወልድን መንፈስ ቅዱስን እንዳበልና ዝኾነ ሓይሊ ስልጣን ፀላኢ ክንኣስር ወይ ድማ ክንረግፅ ስልጣን ይብልና እዩ እንሆ ተመንን ዕንቅርቢትን ኩሉ ሓይሊ ፀላኢ ክትረግፁ ስልጣን ሂበኩም ዝበለ እግዚኣብሔር ኣምላኽ እዩ ኣብ ወንጌል ሉቃስ ምዕራፍ 9 ዘሎ 10 ዘሎ ማለት እዩ ብካልእ እውን ኣብ ትንቢተ እሳያስ ምዕራፍ 41 ፍቕዲ 10 ምሳኻ ኣይትፍራሕ ብየማነይቲ ኢድ ፅድቀይ ዝድግፈካ ኣነ እግዚኣብሔር ኣምላኽካ እየ ይብል እግዚኣብሔር ኣምላኽ ምሳና ካብ ሃለዎ ድማ ማንም ክንፈርሖም ዝግብአና ኣይኮነን ንዕኦም ተፈሪሕና ንሰይጣን ንፈርሖ ኣይኮናን ፈራሕ ሰይጣን ግን ንዓና ከፍርሕና ዝኮነ ዝግብኦ ንሱ ብገዛ ርእሱ ፈሪሑ ብትእምርተ መስቀል ክሃድም እዩ ዝግብኦም እምነት እንተለና እዞም ንገልፆም ዘለና ብሽም ናይ ደብተራ ወይ ድማ ናይ መርጌታ ሒዞም ናብ ክፉእ ህይወት ዝኸዱ ዘለዉ ትእምርተ መስቀል ኣብ ዝገበርናሉ ዝያዳ ሶም ክፈርሑና እዮም ትጅምሩ ከፍርሑና ይጅምሩን እዮም ንመስቀል ማንም ክፀራ ዝኽእል ስልጣን ሓይሊ ሰይጣን የለን ሕራይ ቦና ቃል ሂወት የስማዓልና እቲ መብዛሕትኡ ትዕዝብቲ ናይ ሕብረተሰብና ማለት መርጌታ ወይ ደብተራ ኣብ ኣገልግሎት ቤተክርስትያን ብዙሕ ኣይኮኑን ማለት ብቅዳሴ ክንመፅን ከለና ሕጂ ኣብ ቅዳሴ ብዙሕ ኣይሳተፉን እዮም ኣባህላይ ኣብ ኣገልግሎት ማለት እዩ ኣብ ግዜ ቅዱስ ቁርባን ክወፁ ይረአዩ እዚታት ምናልባት ሕጂ መብርህ ክትቡና ይኹም ግን ናይ ሰብ ትዕዝብቲ ምዝታት ነገራት ተኣሳሲርዎ ከይከውን ይብል ብናተይ ኣረኣያ ግን ቤተ ክርስትያን ብዛዕባ እዚ ነገር ዝወሰደቶ ስጉምቲ እንታይ ኣሎ ማለት በቲ ሕማቅ ስራሕ ሰሪሖም እናተባሃሉ እውን ከለዉ ኣብ ቤተ ክርስትያን ድማ ይርከቡ እዮም ኣብ ዝተፈላለየ ኣብ ማህሌት ድዩ ኣብ ዋዜማ ድዩ ኣብ ዝተፈላለየ ክብረ በዓላት እውን ይረኣዩ እዮም ቤተ ክርስትያን ብዛዕባ እዚ ነገር እዚ እንታይ ዝገበረቶ ነገር ኣሎ ሕራይ ከምዚ ዝተባህለ ኣብ ኣገልግሎት ማህሌት ፀኒሖም ቅዳሴ ስለምንታይ እዮም ዘይኣትዉ ቅዳሴ ክትኣቱ ከላ ዝወፁ ዝብል ኣረዳዳ ሓደ ማለት ሰባት ምዃንና ይንረስዕ እቲ መጀመርታ ነገር ማህሌት ሙሉእ ጩኸት ክጩኸ ሓዲርካ ክዕርፉ ዝደልዩ ነገራ ስለ ዘሎ ገለ እውን ንሪኦም ኢና ቅዳሴ ሙሉእ ዘቐድስ ኣለዉ ቅዳሴ ኣትዮን ዘቐድስ ኣለዉ እቶም ንኹሉ ብዙሕ ግዜያት ኣብ ቅዳሴ ዘይንሪኦም እንተኮይና ድማ ማዓርግ ዘይብሎም ክኾኑ ይኽእሉ ማለት ነቲ ዝተባህለ ፀዋትወ ዜማ ናይ ቅዱስ ያሬ ዝተማሃረ ግና ዲያቆን ዘይኮነ ካህን ዘይኮነ መሪ ጌታ ዝኾነሉ እዋናት ኣሎ ማለት እዩ ማዓርግ ዘይብሉ ክኸውን ይኽእል እዩ ካልኦት ድማ ብልክዕ ከምዚ ዝተባህለ እታ ቅዳሴ ክተኣክል ከላ ይወፁ ወብልክዕ ደሚ ስጋን ወለ እግዚኣብሔር ኣምላኽ ከመይ ገይሩ ከቕርቦም የቃፅሎም እኮ ኣብ ቤተ ክርስትያን ምእታውን እውን እንዳተቃፀሉ እዮም እኮ ዝወፅ ዘለዉ ዝምህሩ ወይ ድማ ዘገልግሉ ዘለዉ ፈትዮም ኣይኮኑን ብልክዕ ነቲ ሂወት እቲ ዝነብሮ ናይ ጥንቆላ ሂወት ዝነብሮሞ መሊሱ ከዓ ናብ ቤት እግዚኣብሔር ዝኣቱ እንተኮይኑ ማለት እዩ መብዛሕትኦም ግን ምናልባት ካብ ሰብ ትዕብዝብ ትኸውን እዩ ካብታ ኣነ ዝተዓዘብክዎ ግን ካብ ዝኣትዉ ዘይኣትዉ ዝበዝሑ እየ ዝርኢ ማለት እዩ ስለምንታይ ቃል እግዚኣብሔር ኣምላክ ይመትር ነዲ እሳት እሳት ዝኾነ ዲያብሎስ ክመትሮ ስለ ዝኽእል ንዲያብሎስ ኣብ ውሽጦም እውን ዲያብሎስ ሒዞም ስለ ዝጓዓዙ ዘለዉ በቲ ናይ ዲያብሎስ ስለ ዝቃፀሎ ስገኦም እውን ከምኡ እሳት ዝተኸዓወን ኮይኑ ስለ ዝስምዖም ናብ ቤተ እግዚኣብሔር ኣይቀርቡን እዮም ብኡ ገይሮም እዮም ዝርሕቑ
ማለት እዩ ስለምንታይ ኣብ ግዜ ጥንቆልኖኦም ሽም እግዚኣብሔር ኣምላኽ ፀዊዖም ደይኮነስ ሽም ኣጋንንትን ሽም ዲያብሎስን ፀዊዖም ስለ ዝሰርሑ ካብ ቤተ ክርስትያን ይርሕቑ እምበር ኣይቀርቡን እዮም ነዚ ቀረቡ ድማ ቤተ ክርስትያንና ካብ ትወስዶ ስግምቲ ክሳብ ሕጂ ብብዝሒ ዝረኣኽዎም የለን ዝተወስደ ስጉምቲ ግን ብልክዕ ብግብሪ ኣጋንንቲ ክፅውዕ ከብል ዝተረኣየ ግን ቤተ ክርስትያንና ዘይተኣልየሉ ምክንያት የላን እዚ ከምዚ ዝተባሃለ ክንብሎ ፀናሕና ቀዲምና ግን ወላቶም ካህናት ንባዕሎም ከምዚ ከይገብረኒ ውላደይ ክሕዘለይ ኣብ ኣገልግሎተይ ከየብለኒ ድምፀይ ከይሰጥ ዝብል ነገራት ስለዝሓድሮም ግን ይፈርሕዎም ስለዝኾኑ ዘይከኣልዎም ዝኽእሉ ምክንያታት ይረኣዩ እዮም ይፈርሕዎም ስለ ግን ክንፈርሖም ዘይኮነ ዝግበአና ሕጂ እውን ብትእምርተ መስቀል ገርና ዝያዳ ኣብቲ ሂወት ዘሎ ምስኡ ዝጓዓዘሎ ሰይጣን ክእለየሉ ፀሎት ክንገብር ካብኡ ንክንኣልዮ እዩ ቀንዲ ቅልስና ክኸውን ዝግብኦ ሕራይ ኣቦና ቃል ሂወት የስማዓልና ኣብ መወዳእታ ማለት ንሰማዕቲ መደምደምታ ክትገብርሉ መርጌታ ደብተራ ከምዚ ክትብሉ ንፀናሕኩም ኣካል ናይ ቤተክርስትያን እዩ እቲ ናይ ሕብረተሰብና ኣረኣያ ብከመይ ክልወጥ ክኽእል ኣለዎ ሕፅር ዝበለት መደምደምታ ክትገብርልና ካብቲ ሕፅር ክዛረቦ ዝኽእል ኣነ እንተኮይኑ እዞም ብስም መርጌታ ብስም ደብተራ ዝሽቅጡ ኣጋንንቲ ቤተ ክርስትያን እትውክሎም ኣይኮነትን ንሶም እውን ንቤተ ክርስትያን ዝውክሉ ኣይኮኑን ተኽኢሎም ናብ ንስሓ ሂወት ተመሊሶም ቅዱስ ቁርባኖም ቆሪቦም ምስ ምእመኖም ምስ ህዝበ ክርስትያን ይተዓረቑ ንሕናስ ኣይንኽእልን ምስ ዲያብሎስ ክንነብር ኢና እንተኢሎም ግን ዲያብሎስ ቤተ ክርስትያን ስለ ዘይኮነ ስፍርኡ ካብ ቤተ ክርስትያን ይተኣለዩ ምእመናን ግን ክፈርሕዎም ደይኮነ ዝግብኦም ዝያዳ መስቀል በቲ ብደም ክርስቶስ ዝተቐብአ መስቀል ኣብ ክሳድ ዝግበር ወላ እውን ብትእምርተ መስቀል ብስም ኣብ ወወል ወመንፈስ ቅዱስ ኣሃዱ ኣምላክ ብምባል ከማዕት ብሎም ካብኦም ክርሕቑ ስለ ዝኽእሉ ሓደራ ንቤተ ክርስትያንና እዚኦም ብስም ደብተራ ዝብል ናይ ቅዱስ ዝኾነ ስም መሪጌታ ዝበሃል ቅዱስ ዝኾነ ስም ናይ ቤተ ክርስትያንና ትምህርቲ ዝተማሃረ ወላ እውን ተማሂሮም ኮይኖም ናብ ሰይጣናዊ ሂወት ዝተጓዓዙ ከምቲ ዝተባሃለ ተኽኢሎም ተነሲሖም ናብ ቤቶም ክምለሱ ተዘይክኢሎም ድማ ካብ ቤት እግዚኣብሔር ኣምላኽ ምእመናና ዲያብሎስ ፋሕብትን ዘእቱ ስለ ዝኾነ ክእለዩ ማለት እዩ ካልእ መሪጌታ የ ደብተራ የ እንዳበለ እውን ዝሽቅጥ ሰይጣን ስለ ዘሎ ክነስተውዕለሉ ይግባእ እዚ ክንፈልጦ ክነስተውዕሎ ዝኽእል ብፆምን ብፀሎትን ብሱባኤን ብስግዳንን ስለ ዝኾነ ነዚ ኣስተውዒልና እውን ክንከይድ ሓደራ ይብል ማለት እዩ እቲ ኣብ ናይ ፍርሒ ዓይነት መንፈስ ገይሩ ሰይጣን ኣብ መንጎ ቤተ ክርስትያን ፅልእ ዝፈጥር ዘሎ ግን ብቅዱስ መስቀል ናይ ጎይታናን መድሓኒና የሱስ ክርስቶስ ዳግማይ ንዘለኣለም እውን እንዳተኣስረን እንዳተሰዕረን ይንበር ይብል ማለት እዩ ሕራይ ኣቦና ቃል ሂወት የስማዓልና ንካልኣይ ግዜ ዕድሜና ኣኽቢርኩም ብዛዕባ እዚ መብርህ ክትቡና ኣብዚ ስለ ዝተረኸብኩም ብስም ሰማዕቲ ከመስግነኩም ይፈቱ ክቡራት ተኸታተልቲ መንፈሳዊ ናይ ዩቲብ ቻነል ምድረ ከነኣን ብዝሓተትኩምሞ መሰረት ዳግማይ ነቦና ፀዊዕና ኣዘራሪብናዮም እቲ መልሲ ድማ ክትሰምዕዎ ፀኒሕኩም በዚ መልሲ እዚ ድማ ዓጊብኩም ክትኮኑ ተስፋ ይገብር ኣብ ካልእ ግዜ ብዝለኣኽኩምሞ ሕቶ ክሳብ ንመፀኩም ሰላም እግዚኣብሄር ምሳኹም ይኹን ሰናይ ቅነን